سلام سلام زخبركم تخاتلتنا لو معانتم بقار ناي حانتي مصحف اتي ذهبت مسب بابلون ويكا بإنجليش The Richest Man in Babylon تبل أزيا هببت مصحف ناتا طماق حزلكم متيلكم مالتي صحافي آخاء جورج إس كالسون يبهال ترقامي آخاء ريد إي أرآيا قل كابتي تقستات جميرة عند دولت واخيرية مالتي بما عليا زي بلو هابتي تخبيبنا أن كلنا ግን ንሕና ገለ የብልናን ናይ ሰብ ሃብቲ ተሰኪምዎ ኣብ ዝኸይድ ማሕፉዳ ኣይኮነን ዘሎ ብቐጻሊ ዝመልአ ናይ ገንዘብ ወሓዚ እንተደኣ ዘየሎ ሓንቲ ህጣር ኣብ ማሕፉዳ ቀልጢፋ እያ ጥርሓ ትተርፍ ሓደ ካብቶም ንዘሐጎሱ ብማዕዶ እናረኣዩ ዝቐንኡ ክኸውን ኣይደልን እየ ኣታዊኻ ይብዛሕ ይውሓድ ኣቐዲምካ ንገዛእ ርእስኻ ክፈል በቲ ዝተረፈካ ንቐለብን ካልኦት ድሌታትካን ከም ኣድላይነቶም ሰሪዕኻ ተጠቐም ሃብቲ ከም ሓደ ገረብ ካብ ንእሽተይ ዘርኢ እዩ ዝበቁል መጀመርያ ካብ ኣታዊታትካ ንታሕቲ ተጠቐምካ ምንባር ፈሊጥካ ቀፂልካ ብቑዕ ተመክሮ ካብ ዘለዎም ሰባት ምኽሪ ድለ ኣብ መወዳእታ ከዓ ገንዘብ ንዓኻ ከም ዝሰርሓልካ ምግባር ፍለጥ ካብ እቶትካ ቁኑዕ መሲሉ ዝተረኣየካ መጠን እናነከኻ ኣቐምጥ ካብ ሓደ ዕስሪት ግን ክውሕድ የብሉን ሓደ ዕስሪት ንግብሪ ዝኸውን ሓደ ዕስሪት ከዓ ንተፀገሙ ዜጋ ዝውዕል እኹል ገንዘብ ይሃልኻ ንመጻኢ ውሕስነት ዘለዎ ኣታዊ ከም ዘለኩም ኣረጋግፁ ነቶም ብዕድመ ደፊኦም ዝሸምገሉ ብምርኣይ ንስኻትኩም እውን ድሕሪ ቁሩብ እዋን ምስኣቶም ከም እትፅብፀቡ ኣይትረስዑ ምስ ለባማት ሰባት ተማኸሩ ካብቶም ዕለታዊ ስርሖም ምስ ኣታሓሕዛ ገንዘብ ዝተኣሳሰረ ሰባት ምኽሪ ኣናድዩ ካብ ናብ ዘይትፀብኻዮ ሓደጋ ምውዳቕ ውሑድን ዘተኣማምን መክሰብ ኣዝዩ ይምረፅ እንተደኣ ከይተፀገምኩም ካብ እቶትኩም ሓደ ዕስሪት ወይ ከዓ 10 ሚእታዊት ምቁጣብ ክኢልኩም ሕጉሳት ኮንኩም ኣቕምጡ እንተዘይኮነ እቶትኩም ብዝፈቐዶ መሰረት ንበሩ 7 ኣፋውስ ዝጠልቅዐት ማሕፉዳ ቁጥሪ 1 10 ሚእታዊት ካብ ናይ ወርሓዊ ኣታዊኻ ወርሓዊ ዓቅቦ ወይ ኣቕምጦ መጀመርያ ንነፍስኻ ክፈል ቁጥሪ 2 መሰረታዊ ወይ ኣገዳሲ ወፃኢታትን ድልየትን ክትሓዋወስ የብሉን ኩሉ ሰብ ብዘለዎ ኣታዊ ከማልኦ ካብ ዝኽእል ንላዕሊ ዝኾነ ድልየት ተሰኪሙ እዩ ዝነብር ድልየት ክማልኣሉ ዝኽእል ኩነታት እንተረኺቡ እናሓደረ እዩ ዝበቁል ባጀት ኣውፅእ ባጀት ምውፃእ ንማሕፉዳኻ ንምህጣርን ንዓኻ ኣዝዮም ዘገድሱ ነገራት ንክህልወካን ኪኖዝ እውን ከተማልኦ ንእትኽእል ድልየት ንምድላይ ይሕግዝ ክትሕብሕቦ ንዝግባኣካ ድልየት ካብ ተራ ምንዮትካ ፈሊኻ ንኽትከላኸለሉ ይኽእል ባጀት ኣብ ውሽጢ ጸልማት በዓቲ ከም እትበርህ ሽምዓ ኮይኑ ካብ ማሕፉዳኻ ንዝልሑኽ እናኣርኣየ ነቲ ቀዳድ ንኽትደፍንን ወፃኢታትካ ኣብ ዝተወሰነ ዕግበት ዝህብ መዓላ ምእንቲ ክውዕል ንምቁፅፃርን የኽእለካ ቁጥሪ 3 ገንዘብካ ከም ዝራባሕ ግበር ናይ ሓደ ሰብ ሃብቲ ኣብ ማሕፉድኡ ተሰኪምዎ ዝኸይድ ገንዘብ ዘይኮነስ እቲ እናወሰኸ ዝሓድር ንማሕፉድኡ መመሊሳ ንኽትሓብጥ ዝገብራ ከየቋረፀ ዝውሕዝ ኣታዊ እዩ እናሰራሕካ ይኹን እናገሽካ ብዘይ ምቁራፅ ክመፅእ ዝኽእል ኣታዊ እዩ ሃብቲ ዝበሃል ንሃብትኻ ቁጥሪ 4 ንሃብትኻ ካብ ጥፍኣት ሓሉ ንገንዘብኩም ቅድሚ ምክፍፋል ጥንቃቐ ዝመልኦ መፅናዕቲ ብምክያድ ናይ ምምላስ ውሕስነት ከም ዘለዎ ኣረጋግፁ ሃብትኻ ቀልጢፉ ሰሲኑ ክበኩም ብዝኽእል ናይ ምሕጓስ ድልየት ጥራይ ተመሪሕኩም ኣብ ጌጋ ከይትወድቁ ብዛዕባ ኣታሓሕዛ ገንዘብን መኽሰብን ተመክሮ ናይ ዘለዎም ሰባት ጥበብ ንምርካብ ተወከሱ ንመንበሪ ኣብ ዝኾነ ገዛ ቁጥሪ 5 ንመንበሪ ኣብ ዝኾነካ ገዛ ዘኽስብ ወፍሪ ግበር ሓደ ሰብ ናቱ ናይ ባዕሉ ብዝኾነ ገዛ ምውናን ከምኡ እውን ተሓቢኑ ዝኮናኸኖ ቦታ ምህላው
ኣብ ርእስቲ ዝሓለፈ ጻዕሩ ብዝያዳ ንኽጽዕር ምትእምማን ይሕድረሉ። ቁጽሪ 6 ንመጻኢ እትዋት ከም ዝህልወካ ኣረጋግጽ። ትካሉ ይኹን ካልእ ወፍሪ ክሳዕ ክንደይ ዝኣክል ሃብቲ የምጽኣሉ ብዘየገድስ ኩሉ ሰብ ኣብ እዋን እርጋኑ ንመእለዪ ስድራቤቱን ዝኸውን ገንዘብ ምውህላል ከም ዘለዎ ክሕለፍ ዘይከኣል ጉዳይ እዩ። ኣብ እዋን እርጋንካ ንዘድልዩኻ ነገራትን ንውሕስነት ስድራቤትካ ዝኸውንን ኣቐዲምካ ኣዳልው። ቁጽሪ 7 እቶት ንምርካብ ንኽእለትካ ኣማዕብል። ድልየትን ቀሊል ውስንን ክኸውን ይግባእ። ድልየት ቀሊልን ውስንን ክኸውን ይግባእ። ናይ ሓደ ሰብ ድልየት ኣዝዩ ብዙሕ ዝተሓላለኸ ወይ ከዓ ንምፍጻሙ ልዑል ፍልጠት ምዝኸውን ንገዛእ ዕላምኡ ኣዳኺሙ ይስዕሮ። ሓደ ሰብ ሞይኡ ብቑዕ እንተደኣ ኮይኑ ኣታዊ ናይ ምዕባይ ክእለት እውን ይዓቢ። ብዛዕባ ሞይኡ ዝያዳ ንኽፈልጥ ዝጽዕር ሰብ ዓብይ ጻማ ይረክብ። ንገዛእ ርእሱ ዝሓሊ ሰብ ክገብሮም ካብ ዝግብኦ ነገራት እዞም ዝስዕቡ እዮም። ልዕሊ ዓቕሙ ዝኾነ ካብ ምዕዳግ ተቖጢቡ ንዘለዎ ዕዳ ብዝተኻእለ መጠን ቀልጢፉ ክኸፍል ይግባእ። ቁኑዕን ውርዝይን ዝኾነ ምምቕቓል ንብረት ምእንቲ ክፍጸም ንውርሻ ዝምልከት ለበዋ ብጽሑፍ ኣዳልዩ ክጸንሕ ይግባእ። ንዝተጎድኡን ብስእነት ንዝተጠቕዑን ክድንግጸሎም ከምኡውን ብመጠኑ ሓገዝ ክገብረሎም ኣለዎ። ንፈተውቱ ድማ ክግደሰሎም ይግባእ። ጽቡቕ ኣጋጣሚ ዝበሃል ንዝኾነ ሰብ ኣይጽበን እዩ። ሎሚ ኣብ ዘሎ ጽባሕ ግን የለን። ስለዚ ኣይትደንጊ። ካብ ጉልበትካ ኣታዊ ካብ ምርካብ ናብ ካብ ኣታዊኻ መክሰብ ምርካብ እንተቐይርናያ ናይ መጀመርታ ስጉምቲ ንኹሉ ሰብ ኣድላይት እያ። ጽቡቕ ኣጋጣሚ ክመጽእ ከሎ ዕድለኛ ክኸውን ዝደሊ ሰብ ቀልጢፉ ስጉምቲ ክወስድ ኣለዎ። ተግባር ናብቲ እትምነይዎ ዓወት ክመርሐኩም እዩ። 5 ሕግታት ገንዘብ። ሰባት ንጥበብ ገዲፎም ንገንዘብ ይመርጹ እሞ ነቲ ገንዘብ ኣጥፊኦም ንጽብሒቱ የእውዩ። ጥበብ እንተደኣ ዘየሎ ገንዘብ በቶም ወነንቱ ቀልጢፉ ይጠፍእ። ጥበብ እንተደኣ ኣልዩ ግን ገንዘብ በቶም ገለ ዘይነበሮም ንሓዋሩ ይተሓዝ። ቀዳመይቲ ሕጊ ገንዘብ ካብ እቶቱ 1/10 ወይ ከዓ 10 ሚእታዊት እናዋህለለ ንመጻኢ ግዜ ንዕኡን ምስድራ ቤቱን ንብረት ከጥሪ ዝደሊ ሰብ ገንዘቡ እናበዝሓሉ እዩ ዝኸይድ። 1/10 ናይ ኣታዊኡ ከየቋረፀ እናዋህለለ ንገንዘቡ ብጥንቃቐ ዘውፍር ንመጻኢ ዋጋ ዘለዎ ንብረት የጥሪ። ዘዋህለሎን ዘውፈሮን ገንዘብ ዝያዳ ኣታዊ የምጽኣሉ። እቲ ካብኡ ዝተረኸበ ኣታውን ኣታዊ የምጽእ። ካልኣይቲ ሕጊ ገንዘብ ገንዘብ ልክዕ ከምተን ኣብ ጎላጉል ዝራብሓ እንስሳታት እናተራብሐ ነቲ ዘኽስብ ስራሕ ዝሰርሖ ለባም ተሓዚኡ ብትግሃት እዩ ዘገልግል። ገንዘብ ብርግጽ ፈቓደኛ ሰራሕተኛ እዩ። ጽቡቕ ኣጋጣሚ ዝረክብ ናይ ምርባሕ ሃረርታ ኣለዎ። ቁጥሪ 3 ሳልሰይቲ ሕጊ ገንዘብ ገንዘብ ናብቲ ጥንቁቕን ናይቶም ብኣታሓዛ ገንዘብ ለባማት ብዝኾኑ ሰባት ምኽሪ ዝሰምዕን እዩ ዝጽጋዕ። ራብዐይቲ ሕጊ ገንዘብ ኣብ ተሞክሮ ዘይረኽበሉ ስራሕ ወይ ከዓ ብኣታሓዝኡ ክእለት ብዘለዎም ኣብ ዘይደገፍዎ መዓላ ካብ ዝውዕል ሰብ ይመልቕ። ሓምሸይቲ ሕጊ ገንዘብ ዘይከኣል ኣታዊ ንኽረኽበሉ ካብ ዘገድዶን ማረኽቲ ንዝኾኑ መሸውቲ መደባት ካብ ዝኽተልን ብዘይ ተሞክሮ ባህ ስለ ዝበሎ ጥራይ ገንዘቡ ኣብ ወፍሪ ካብ ዘውዕል ሰብ ይሃድም። ብምስትውዓል እንፍጽሞ ተግባረ ኣብ ህይወትና ንኽሕጉሰናን ንኽሕግዘናን ምሳና ይጓዓዝ። ኣለቃሕ ገንዘብ ኣብ ባቢሎን ገንዘበይ ንኻልኦት ሰሪሑ ካልእ ገንዘብ ከምጽኣሎም እየ ዝደሊ። ብዙሕ ደኺመን ካብ ብዙሕ ነገራት ተቖጢበን ዝሓዝክዎ ስለ ዝኾነ ግን ገንዘበይ ክስእነሉ ኣብ ዝኽእል ሓደጋ ምእታው ኣይደልን እየ። ንዝኾነ ሰብ ኣሚንካ ገንዘብ ንምሃብ ብዘይጠቅም
ናይ ምግዳድ ስምዒት ኣይትደርኽ ንቤተሰብካ ወይ ከዓ ዕሩኽትኻ ክትሕግዝ ምስ እትደሊ ዘዋህለልካዮ ገንዘብ ኣብ ናይ ምጥፋእ ሓደጋ ዘይወድቀሉ ካልእ መገዲ ኣናዲ ካብኣቶም ብእትረኽቦ ጥበብን ተመክሮን ዘዋህለልካዮ ገንዘብ ብዙሕ ምእንቲ ከምፀኣልካ ዕውታት ምስ ዝኾኑ ውልቀ ሰባትን ትካላትን ምሕዝነት መስርት ከም መድሕንን ኢንሹራንስ ናይ ቁጠባ ሓሳባትን ወፍርታትን ዝኣመሰሉ ዘይጠሓሱ ዕርድታት ብዝኾነ ማዕፆ ናብ ገዛና ክኣቱ ካብ ዝኽእል ዘይተፀበናያ ኩነታት ንገዛእ ርእስና ክንሕሉ ንኽእል ኢና። ካብ ኣታዊኡ ንላዕሊ ዘጥፍእ ሰብ ባዕሉ ብዝፈጠሮ ንፋስ ናይ መከራን ሓሳርን ዘራጊቶ ክሓፍስ ይኽእል። ኣብ ዕዳ ወይ ልቓሕ ኣትዩ ናፅነት ተሓሪሞ ዝነበረ ደባሲር ዝተባህለ ነጋዳይ ብኸመይ ካብ ዕዳ ነፃ ኮይኑ ተወሳኺ እውን ገንዘብ ንክህልዎ ዝተኸተሎ ኣገባብ ንመልከት። እዚ ሰብኣይ ደሞዙ ብኸምዚ ስዕድ እዩ ኣመቃሪሕዎ 10 ሚእታዊት ካብ ደሞዙ ዝቕመጥ ድሒሩ እውን ንወፍሪ ዝኸውን ማለት እዩ። 70 ሚእታዊት ካብ ኣታዊኡ ንቐለብ ንመነባብሮኡ ዝኸውን ወላ እውን ሓደ እዋን በተን 70 ሚእታዊት ነታ ወርሒ ክሓልፋ ይኸብዶ እንተነበረ ተፀሚሙ ግን ካብአን ንላዕሊ ከይተጠቐመ ይሓልፎ ነይሩ። 20 ሚእታዊት ከዓ በብቁሩብ ዝኽፈል ነቲ ዕዳ ይኸፍለን ነይሩ። መደቡ ከዓ ዕውት ነይሩ። ብሙሉእ ዕድኡ ከፊሉ ወዲኡ ገንዘብ እውን ክህልዎ ኣኽኢልዎ። ሕጂ እምበኣር በዚ ናይዚ ኣቐዲምና ዝጠቐስናዮ ነጋዳይ ኣገባብ ተኸቲሎም ካብ ኣዝዩ ከቢድ ናይ ዕዳ ኩነታት ዝወፁ ሰብ ሓዳር ተመክሮ ንመልከት። እዞም ስድራ ብምኽንያት ዘይተኣደነ ዕዳ ንዓመታት ርእሶም ኣድሚኖም እዮም ነይሮም። ዝረኸብዎ ኣታዊ ክሳብ ዝውዳእ ከዓ ንዕዳ ይኸፍልዎ ነይሮም። እዚ ከምዚ ኢሉ ከሎ ንኩሉ ዝገዝእዎ ነገር ዋግኡ ብዘየገድስ ብልቓሕ ክገዝእዎ ይግደዱ ነይሮም። ዝሓሰረ ገዛ ከይካረዩ ድማ ምስቲ ዋና ገዛ እውን ዕዳ ነይርዎም። ናይቲ ደባሲር ዝተባህለ ነጋዳይ ታሪክ ምስ ኣንበቡ ነቲ ኣገባብ ምሕደራ ገንዘብ ሙሉእ ብሙሉእ ተኸተልዎ። 10 ሚእታዊት ካብ ኣታዊኦም ዝቕመጥ 70 ሚእታዊት ከዓ ንመነባብሮኦምን ንገዛ ክራይ መግቢ ወዘተ 20 ሚእታዊት ካብ ኣታዊኦም ከዓ ኣብ 2 ዓመት ንኩሎም ዝተለቅሑሎም ኣመቃሪሖም በብቁሩብ ዝኽፈል። ወርሓዊ ከዓ በዚ ኣገባብ ምሕደራ ገንዘብ ናብርኦም የካይዱ ነበሩ። ድሕሪ ግዜ ከዓ ዝሓሸ ዋግኡ ገዛ ክረኽቡ ክኢሎም ነተን 10 ሚእታዊት ዘቐመጥዎን ዝነበሩ ገንዘብ ወርሓዊ እንዳኸፈሉ ከውፍርሉ ዝኽእሉ ወፍሪ ኣውፈሩ። ንሶም ይብሉ ወፍርና ብርግፅ እናዓበየ ይኸይድ ምህላው ብምፍላጥና ዝህልወና ናይ ውሕስነት ስምዒት ድማ ኣዝዩ ዝበለፀ ዕግበት እዩ። ትዘገርም እዚ ኩሉ ካብቲ ናይ ቀደም ደሞዝ እዩ ንምእማኑ ዘፀግም እዩ ግን ከዓ ሙሉእ ብሙሉእ ሓቂ እዩ። ሰብኣይ ይብል ናይ ስርሐይ ግዜ ኣብ ዝውዳእሉ እቲ ካብቲ ወፍሪ ዝርከብ ኣታዊ ከናብረና ዝኽእል እኹል ገንዘብ ክኸውን እዩ። ኣብ መንጎ ፋይናንሳዊ መደብ ምኽታልን ኣንፈቱ ናብ ዘይተፈልጠ ተደፊእኻ ምጓዓዝን ክንድዚ ዝኣክል ናይ ውፅኢት ፍልልይ ክህልዎ ይኽእል ኢሉ መን ይኣምን? ኣብ መወዳእታ ድማ ክልተ ጥቕሲ ጌርና በዚአን ጥቕሲ ጌርና ክንውድእ ኢና ማለት እዩ። ብዛዕባ እተሃንፆ ፅቡቕ ገዛ ተሓስብ እንተደኣ ኮንካ ብዛዕባ ናይቲ ኣዕኑድ ምኽባድ ወይ ድማ ናይቲ ማይ እተምፅኣሉ ዒላ ምርሓቕ እንታይ የገድስ? ብፅቡቕ ዝተሰርሐ ስራሕ ተመሊሱ ንኣስራሒኡ ፅቡቕ ከም ዝገበረሉ ዘክር። እቲ ዝሓሸ ሰብ ከም ዝኸውን እዩ ዝገብሮ። ክቡራት ተኸታተልቲ ፅኒኢልኩም ብምስማዕኩም ከዓ ኣዝየ የመስግን። ገዚእኹም ነታ መፅሓፍ ኣብኡ ዘሎ ታሪክ ኣብኡ ዘሎ ጥበብ ተኻፈልቲ ክትኮኑ ይምሕፀነኩም። የቀኒየለይ ደጊመ ደሓን ኩኑ።